ኮፍ በል፣ ኮፍ በል፣ መስፍን ሓወይ። ኮፍ እስከ በል ሓንሳብ። ህድእ በል። እዋይ ኣነ፣ ኣታ ከምዚ ዘሎ እዩ። ኣይረድ፣ ኣይረድ እምበር ኣለወ። ኣነ ካልእ ሓስብ ሱቕ ሕቆይ ጉዝዝ ኣቢልኒ። ትጉዘዝ እወ ኣታ ተስፋይ ሓወይ፣ ከመይ ከ ዘይትጉዘዝ? መዓት ጽቡቕ ፈዲካ። እንተኾነ ግን ህድእ በል። እዚ ዘህድእ ድዩ? ዘህድእ እዩ? ከመይ ገይረ ክሃድእ? እንታይ ደኣ እሞ? ኣንጸርጺርካን ሓሪቕካን ኣብ ትበጽሖ የብልካን እንትርፎ ሕማምን ጽላለን ምዃን እምበር እየ ዝብለካ ዘለኹ። እንታይ እሞ ክትገብር ኢኻ? እምበር እዚ ደኣኒ መመሊሱ ዘቃጽልን ዘሕርቕን እምበር መዓስ ዘህድእ ኮይኑ። እንተኾነ ግን ኣብ ትበጽሖ የብልካን። እሞ ከመይ ጌርካ ደኣ ህድእ ዘይትብል ትብለኒ ኣለኻ? እዚ እኮ መዓንጣ ከብደይ ቅርጽ ይብልኒ ዘሎ። ትቕረጽ እወ። ኣየናይ ደይቕርጽ ከ? ኣብ ደይ ሕማምካን ኣብ ደይ ጽላለኻን ከይትበጽሕ ኢለ እየ ህድእ በል ድብለካ ዘለኹ እምበር፣ እዚ ደኣ ጓህሪ ናይ ኩለስ ክውን ናይ ምለስ እንድዩ። እንታይ እሞ ክትገብር ኣታ ተስፋይ ሓወይ? ኣንታ ለይትን መዓልትን ሓንቲ ከየጉደልኩ ነዛ ነብሰይ ውላድካ ዶ ከምዚ ፈድየካ እዩ? ኣይረድ እኮ ኢለካ እየ። እሞ ክንዲ ተስፋ ምሃብን ምሕጋዝን ትፈልጥ እንዲኻ። ነዛ ክዳነይ ከይቀየርኩ ለይትን መዓልትን ሃለኽለኽለኽለኽ እንዳበልኩ ኣዕብየዮ። ኣንታ እዚ ደኣ ንዓይ እንታይ ክትነግረለይ ኢኻ? እሞ ፈልጦ እንድየ። እ? መዋእልካ እታ ኮምብላሴንኻ ናይ ስራሕኻ ከይቀየርካ፣ ብጽሩይካ ከይተርኣኻ ክዳውንትኻ ከይቀየርካ ከርተት ኢልካ ኣዕቢኻዮም እወ። እፈልጥ። እንተኾነ ግን እንታይ እሞ ገበር? ኩሉ ወላዲ ኸኣ ብውሉዱ ተሓጒሱ ማለት ከኣ ኣይኮነን። ኣንታ ከምዚ ናተይስ የለን፣ የለን፣ ጭራሽ ከምዚ ናተይ የለን፣ የለን። ከምኡ ይትበል፣ ከምኡ ይትበል። እ? ኢሎምዎ እኮ እዮም ወለዲ። ንፉዕ ሕማቕ ተወልደ ተዘምተ፣ ሕማቕ ንፉዕ እንተወለደ ኸኣ ተቐልተ እኳ ኢሎም እዮም። እምበር ካባኻ ዝነፍዕ ኣሎ? እ? ካባኻ ዝጥቅው ሰብ ኣሎ? ተስፋይ፣ እንታይ እሞ ክትገብር ግን? እንታይ እሞ ክትገብር ንፉዕ ኣይወለድካን? እ? ዕድል ኣይገበርካን። እንታይ ዕድል ኣይገበርካን ደኣ? መይትካ በለኒ እምበር። ካብ ሕማቕ ምርኣይስ ሞት እኳ ይሕሸኒ። ሞት ደኣኒ። ካልኣይቲ ኣላታ ድያ ተስፋይ ሓወይ ሞት? ሞትስ እምበር ሞት እያ። ዕዝር እንተ ኢልካ እኮ ዕዝር እያ። ኩሉ ሓደ ካብ ሕማቕ ምርኣይን ምስማዕን ውላድካ ተማሂሩ ዲግሪ ክንዲ መስቃል፣ ክንዲ ሰሪሑን ወለድቱን ነብሱን ምዃን ብስርቂ ክእሰር ከሎ እንታይ ኮይኑ ይስምዓካ? ዋዕ! እ? ኔው ኣንታ፣ ባበሎ እዚ ኣንታ፣ እዚ እኮ ርእስኻ ዘድንን እዩ። ኔው ባበሎ እዚ ሲ? ስርቂ? ዋ፣ ስርቂ እኳ ጽያፍ እዩ። ስርቂ ነውሪ፣ ነውሪ። ኣታ ከመይ ገይሩ ኸ ክሰርቕ ኢሉ ሓሰቦ? ዋይ! ስማ ወልደ ሓመድ ይብላዕ፣ ገጹ ትርሓቕ። ኣይ ናይ ኣቦኡ ናይ ኣዲኡ እባ። እዚ መጽረፊ ወለድቱ። ይመንቆስ እባ እዚ። ኣንታ ውላድካስ ተባኢሱ ተኣሲሩ ክብሉኻ ምሓሸ ካብ ሰሪቑ ዝብሉኻ። ከመይ ዝበሎ እዩ ወደይ እዚ? ፈገር ድርባይ። ዘይንሱ ደኣ እንታይ ኣጉህየኒ ኣሎ? እ? መዓንጣ ከብደይ ኩምትር ኣቢሉኒ ዘሎ። ሓቂ ሓይሽ ተስፋይ፣ መመሊስካ ሕስብ ተበልካዮ፣ ዘየኾምትርን ሒቖኻ ዘየጎዝዝን ኣይኮነን እዚ። ጸይቂ። ጸይቂ እወ፣ ጸያቕ ዓሌት። ግን ተስፋይ ሓወይ፣ ከምዚኣ ክብለካ ከለኹ ከኣኒ፣ ኣንጸርጺርካን ሓሪቅካን ኣብ ዘይብጻሕን ኣብ ዘይጥዕናኻን ሕማምካን ክትበጽሕ ኢለ ኣይኮንኩን። ጥንቅቕ በል፣ ህድእ በል። እዛ ልብኻ ቶክ ከይትብል። ተጒላ ኣላ። እንታይ ተሪፍኒ እታ? ኣንታ እንታይ ተሪፍኒ? ሓራም እየ ዝብለካ ተስፋይ ሓወይ። እዚ እኳ ንስኻ ኮይንካ ክኢልካዮ እምበር፣ ኣነ ዓንድያት ተዝኸውን ነይረ፣ በዛ ጎረርኡ ሒዘ ፈጣቕ መበልክዎ ነይረ። ዋእ! ግን ክኢልካዮ። ዘይከኣል ነገር የለን፣ ክኢልካዮ። ተስፋይ፣ ሓራም እየ ዝብለካ፣ ነዚ ቆልዓ እዚ ዋሕስ ገይረ ዶ፣ ገለ ገይረ ዶ ከውጽኦ እየ ኢልካ ከይትሓስብ። ክላ ንስኻ ድማ እንታይ ባህጉ ስኢነ? ነዚ ሰራቒ ሽመይ ዝኽፍእ ብዋሕስ ገይረ ከውጽኦ ኢልካ ትሓስብ? እወ፣ ኣብኣ ይጽገባ። ይመሃረላ፣ ኣብኣ ይስሓና ትም በል። ክላ። ምዃን ከኣ እታ ተስፋይ። ኣፍንጫ ተተሃረመት ዓይኒ ትነብዕ እንድያ። ዋይ፣ ከመይ ጌርካ ኢኻ እሞ ትም ክትብልከ? ውላድካ እንድዩ፣ ንመን ኢኻ እሞ ክትህቦኸ? ክላ ትም በል በጃኻ። ከምዚ ዓይነት ውላድ ክህልወኒ ይደልን እየ። ዋይ፣ ኣታ ተስፋይ፣ እዛ ናይ ዝደለኻዮ መዓስ ኮይኑ? ብምርጫኻ ዘይኮነ? እ? ሕጂ ኸኣ እዚ ቆልዓ እዚ ካብ ጌግኡ ተኣሪሙ እቲ ዝለበመን ዝጠቀወን ቆልዓ ክኸውን ይኽእል እዩ። እንታይ ይፍለጥ? ዋ፣ ሰብ እኮ ብግጉዩ ይነብርን እዩ። እንድዒ ዓንዲ ሓወይ፣ ሓንሳብ ዝጎበጠ መዓስ ቀንዕ ኮይኑ? ከምኡ ትበል። እ? ኣሽንኳይ ሰብሲ ገረብ እኳ ብጥሉሉ ከሎ ሉሉ ሉሉ ኣቢልካ ጽቕጥ ተቢልካዮ ዝቐንዕ። ከምኡ ትበል፣ ክልተ ሳዕ ከዛርበካ እዩ ዝቆልዓ። ከምኡ ትበል። እዚ እሞ ደሪቑ እንድዩ፣ ደሪቑ እንድዩ እታ። ኣይትበል፣ ከምኡ ኣይትበል ተስፋይ ሓወይ። እንታይ ዶ ክንገብር ዘርኣይ ሓወይ? እንታይ? እቲ ጣፍ ርብዒ ጌርናሲ መሸላ ፍርቂ ኩንታል ተገበርናዮ ከመይ ይመስለካ? ኣራይ ጽቡቕ። ተስፋይ ከኣ ተዝጸንሓና በል። ዋዕ፣ ጸንሓና እዩ፣ ናበይ ደኣ ክኸይድ ኢልክዮ? ኣይፍለጥን እዩ። ጽቡቕ ዶ ክትህልዎ ዶ ትብሎ ኢኻ? ኣየናይ መዓልቲ ሕማቕ ቀሪቡና ይኾን? ኩሉ ግዜ ጽቡቕ እኽሊ እዩ ዝቐርብ። ደሓር ከኣ ዓማዊሉ የኽብር እዩ። ዓማዊሉ ደኣ ናይ ግድን ከኽብር ኣለዎ እምበር ኣንታ ዘርኣይ። ኣንቲ ብዙሓት እንድዮም ዘለዉ እሞ ከምኡ ዘይገብሩ። ነዛ ሓንቲ መዓልቲ ክብለጹልካ ጥራይ ሓስቡ። ድሕሪ እታ ሓንቲ መዓልቲ እሞ ንስኻ እንታይ ኢልካ ትምለሶም? በጀካ እዛ ሰብ እዚኣ ዝበደለኒ የለን። ብረቢ እሳ በዲላትኒ እብለካ ኣለኹ። እዋ፣ ምብዳል ደኣ በዲላትካ እወ። እሞ እንታይ ኢኻ ክትገብር? ሓዳርካ ክትብትን? ብትን በል፣ ድሕሪ እዚ እንታይ ክተርፈኒ እታ? ዶ? እወ። ዋይ! ካብቲ ናታ ጌጋ እንደ ደኣ እሞ ናትካ ጌጋ ገዲዱ። ብጭራሽ ምስኣ ወዲእና ኢና ነዛ ሰብ እዚኣ ኣይተልዕለለይ እብለካ ኣለኹ። ሓደ እግርኻ ናብ ጉድጓድ ኣትዩ ክልተ ጸጉሪ ኣብቂልካስ ሕጂ ክትፋታሕ? ኣታ ሰብ ከ እንታይ በለካ? መስሓቂ ሸረፋት ክትከውን? ኣይ መስሓቂ ሰብ እንድያ ገይራትኒ ዝረብሑን ዘይረብሑን ከም ከብቲ በሊዑ ዝኣቱ ልቢ ከም ዘይብሉ ደው ኢለ ከም ዘይከይድ እንድያ ገይራትኒ ፍቱሕ ስረ ገይራትኒ እታ። መን? መን እዩ ንዓኻ ከ ፍቱሕ ስረ ዝብለካ? ዕጡቕ ሰብኣይ እኳ ደኣ፣ ዕጡቕ በዓል ቁልፊ። ተስፋይ፣ ንኹሉ ደራሪብካ ጌጋ ኣብ ርእሲ ጌጋ ኣይትደርብ፣ ውሽጥኻ ውሕጥ ምባል ከድልየካ እዩ። መመሊሱ ዝወሓጥ መዓዝ ኮይኑ እዚ? መመሊሱ ዝትፋእ እምበር። ከመይ ጌርካ ወሓጦ ትብለኒ? እንታይ ደኣ እሞ፣ ትፋኣዮ ደኣ ክብለካ ኮይነ? ህድእ በል እየ ዝብለካ እምበር። ህድእ በል፣ ህድእ በል። ጌጋ ኣብ ርእሲ ጌጋ ኣይድረብን እዩ። ናታ ጌጋ ከይኣክልሲ መሊሽካ ከኣ ጌጋ ክትድርብ? ወይለይ፣ ሰብ እኮ ካብ ጌግኡ እረም እዩ። ወይለይ፣ ተጋጊኻ ኣለኻ፣ ሕደግ ዝብለካ ከኣ ሰብ ከኣ ንሰብ ይእርሞ። ሕደግ ንብለካ ኣለና፣ ሕደግ ንብለካ ኣለና። በል ነዛ ዓይነይ ክሪኣ ኣይደልን እየ። ግደፈኒ እየ ዝብለካ ኣነ። ወሓጥዮ ተበልክዋስ ትጎስሞ። ሰላማት፣ ሰላማት። ወይ። ተስፋይ። ኣቶ ዓንዳት። ከመይ ቀኒኹም? ደሓን ዲኹም? ደሓን ዶ ቀኒኹም? ከመይ ቀኒኹም? ዋ፣ ኣቱም ዓበይቲ ሰባት። ከመይ ኢልኩም ቀኒኹም? ደሓን ኢና መስገን። ወይለይ፣ እንታይ ደኣ በጺታት ገጽኩም? ዋ፣ እኽሊ ክንሸማምት። ወይ፣ ግርም፣ ግርም። ንዕ፣ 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 በለት። ኣይ፣ ደሓን፣ ደሓን። ኣይፋልክን? ኮፍ በለ። ዋ፣ ንዕ፣ ደሓን። ደሓን በሊ። ዋ። ተስፋይ። ከመይ ቀኒኹም? ደሓን ዶ ቀኒኹም? ደሓን ኢና መስገን። ዋ። እምበኣር፣ ካብዚታት ኢኹም ትሸማምቱ? ወ፣ ናይ ብዙሕ ዓመታት ዓሚል ኢና። ግርም። እሞ ካብ ሓደ ገዛ ዝተሸመተ ኢና ንበልዕ ዘለና። እወ፣ እወ፣ እንታይ ደኣ? ኣነ ግን መምህር፣ ዓሚል ጥራይ ኣይኮንኩን። ምስ ተስፋይ ደቂ ሓወቦታት ኢና። እዋ፣ ጽቡቕ እምበር። ኦ፣ ግርም፣ ግርም። ሕጂ ኸኣ ተስፋይ፣ ጽቡቕ እኽሊ መሪጽካ ሃቦም። ብሩኻት ገዛን ለባማትን ጭዋታትን እዮም። ትዕሽዎ፣ ትዕሽዎ፣ ትዕሽዎ ደኣ። እሞ እምበይተይ ከ ከመይ ቀንየን? ደሓን እያ። ትናፍቐኩም፣ ጠፊእኩም ከኣ። እናፈቕወ፣ ኣነስ ናፊቐየን እንድየ ዘለኹ። ሓንቲ መዓልቲ መጽየ ከዕልለን እናበልኩ እናበልኩ ግዜ ስኢነ እምበር። ዋ፣ ደሓን፣ ግዜ ብዝረኸብኩሞስ ምጽእ ኢልኩም ኣዕልልዋ ደኣ። ክመጽእ እየ፣ ክመጽእ እየ። ኣንቲ፣ ኣይ ጥዑም ሰብ እንድየ ኣነ፣ ከ እንታይ በሃላይ እያ እቲ ሲስተር? ጥዑምወ። ክፋእ ኣይፈቱ፣ ተንኮል ኣይፈቱ፣ እንትርፎ ዓው ኢልካ ዘረባን ሰሓቕንሲ ካልእ እንታይ ይፈቱ? የበልኩም። ጥዑምን ፈረቓንን እምበር። ተስፋይ፣ ትፈልጥ ኢኻ ምስ እንዳ መምህር ጎረባብቲ ምዃንና? ፈልጥ፣ ፈልጥ። እወ፣ ጎረባብቲ ኢና ዘለና። በልከ፣ የካል ከመይ ከመይ ዘሎ? ደሓን እዩ፣ ደሓን እዩ፣ እነሀልኩም ኩሉ ዓይነት ኣለና። ጽቡቕ። እንታይ ደኣ ሎማዓንቲ ክብድብድ በለካ ትመስል? ኣይ፣ ደሓን እዩ። ደሓን እየ ትበል። ተስፋይ፣ ኣብ ዘይደሓን ደሓን የለን። እና መምህርካ ዓበይትን ለባማትን እዮም፣ ንገሮም። እሂ፣ ደሓን ኣይኮንኩምን ዲኹም ኣቶ ተስፋይ? እሂ፣ እንታይ ተረኽበ? እንታ ጥዑይ ዲኻ? ጽንካ እንዳ ሃለውለው ኣይትበል። ሃለውለው ኣይኮነን። ተስፋይ፣ ኣነ ኸኣ ክውልውል ኣይፈቱን እየ፣ ቶግ እየ ዝፈቱ። ቁስልኻ ሓቢእኻ ኸኣ ኣይንበርን። እሂ ተስፋይ፣ እንታይ ተረኽበ? እንታይ ዲኹም ኮንኩም? እንታ ወደይ እዚ ትም ኢሉ እዩ። መምህር፣ ሓግዘና ደኣ እምበር፣ ምስ በዓልቲ ቤቱ ተጓራፊጡ ኣብ ክፍትሕ እዩ ዝበጽሕ። ውይ፣ በስመ ኣብ መንፈስ ቅዱስ፣ እንታይ ምፍልላይ እዩ? ምፍልላይ ደኣ ምፍልላይ ኣቲ ሲስተር። ዋ፣ ፋሕ ጭንግራሕ ምባል እምበር ምፍልላይ ደኣ እንታይ ትርጉም ከተውጽሉ? እሞ ኣብ ምንቲ ምንታይ? እሞ ኸኣስ ኣብዚ ዕድመ እዚ? ኣብዚ ዕድመ እዚ እወ፣ ክቐርቡሉን ክሰግዱሉን ዝግብኦም ግዜ። ዓገብ፣ ዓገብ እዩ እዚ። እንታይ ወሪድካ ተስፋይ? ምዃኑ እኳ ንሳ ዓጊባ፣ ሰፍ ዘይብል በደል እያ በዲላ ደላ መምህር። ዝኾነ ይኹን እሞ ምስ ፍትሕ እንተኾንኩም ኣቶ ተስፋይ። ኣንቲ ሲስተረይ፣ ኣይ ሕር እንደ ኢለ እምበር እንታይ እሞ ክገብር? ሕር ኢለ። ኖ፣ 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 ኖ። እዚሲ ይትረፍ ዶ ክፍጸም ክሕሰብ እውን ኣይነበሮን። ሕራይ፣ እንታይ እቲ ናብ ደረጃ ዘብጽሖ ምኽንያት ከ? እሱ ደኣ እንሀልካ። እንታይ ኣብዚ እዚ? ነልካ ኣብዚ መጽሔት ህዝብን ፖሊስን እዚ ርጉም ወዱ ሰሪቑ ተኣሲሩ ነልካ ኣብዚ ወጺኡ። እንታይ እዚ? ነልካ እዚ ደኣ መጽሔት ህዝብን ፖሊስን ነልካ። እዚ ርጉም ወዱ ሰሪቑ ተኣሲሩ ዘሎ ኣብዚኣ ነልካ ስእሉ ወጺኡ። እንታይ ማለት እዩ ኣደይ በዲላትኒ ደኣ? ኣደይ በዲላትኒ ድብል ደሎ ደኣ ብቆልዕኡ ከሎ ጠምቀምቀም ይብል ነይሩ እንሀልኩሞኒ ተቆዩቕ ተቆዩቕ ኣቢላ ጀፍ ጀፍ ኣቢላ ትገድፎ ነይራ። ነቦኡ ከይነገረት ትሸፋፍነሉ ነይራ። ቆልዓኻ ጥዑም ጥዑም ጥዒምዎ እንሀልኪ ሰዓሪርዎ ሰሪቑ ተኣሲሩ። መምህር፣ ሕጂ ኸኣ እንሀልካ መስሓቂ ሸራፋት ኮይኑ። እንታይ ኮንካ ሰሪቕካ እንተበልዎ ኣደይ በዲላትኒ። ነቦይ ከይነገረ ትሸፋፍነለይ ስለ ዝነበረት ኣብ ደረጃ እዚ በጺሐ ኢሉ። ዘሕዝን እዩ። ዘሕዝን ጥራይ ዲኸ? ዘይወጽእ ጣዕሳ እምበር። እንታይ ዶ ገዲፋትለይ እያ መስለኩም? ንዓይ ከይትነግር ክትብል ስዲ ሰዳ ትወዳ። ግን ስምዑ እንዶ ኣቶ ተስፋይ፣ ስለምንታይ ንዓኹም ዘይነግራኹም ነይረን? ሃላይ ኮይና፣ ልቢ ዘይብላ ኮይና እቲ ሲስተር። ተስፋይ፣ ልቢ ዘይብላ ኮይና ኣይትበል። በዲሉ ኢላ እንተ ደኣ ነጊራትካ ንስኻ ኣቀጣጥዓኻ ጠገለ ይብሉን። ኤኮ። ጭፍልቕ ኣቢልካ ከይትቐትሎ ፈሪሃ እያ። እወ፣ ንሱ እዩ እቲ ሓቂ። እቲ ጌጋ ኣብአን ጥራይ ዘይኮነስ እንተላይ ኣባኹም እዩ ዘሎ። እኳ ደኣ እቲ ዝዓበየ ጌጋ። የስ። ኣነ ደኣ እሞ እንታይ ገይረ? ከመይ ጌርኪ ከምኡ ትብልኒ ሲስተረይ? በሉ ስምዑ፣ ንውላድካ ምቕጻዕ ዘይጽላእ እኳ እንተኾነ፣ ግን ጠገለ ዘለዎ ኣቀጻጽዓ ጌርካ ኢኻ ክትቀጽዖ ዘለካ። ውላድካ ንዓኻ ርእዩስ ዝፈርሕን ዝደሃልን ክኸውን የብሉን። ኣየ ዘረባ፣ ኣየ ልቦና ሲስተረይ። ሕጂ ንስኹም ኣቶ ተስፋይ ህድእ ኢልኩም ምስ ደቅኹም ትረዳድኡ፣ ብፍቕሪ ትወሓሓጡ ነይርኩም እንተትኾኑ፣ እዚ ኩሉ ጸገም ኣይምመጸን ነይሩ። ንስኹም ግን ዓይኒ ይብለይ ስኒ ይብለይ እንድሕር ትተሃራረሙ ኮንኩም፣ ከመይ ገይረን በዓልቲ ቤትኩም ነግራኹም? ጽባሕ ንግሆ ከ ገለ ማህሰይቲ እንተውረድኩምሎም ነቶም ቆልዑት? እሱ እዩ እቲ ሓቂ ተስፋይ። ንውላድካ ከም ዓርክኻ፣ ከም መሓዛኻ ደኣ እምበር፣ ስቕ ኢልካ ክትቅጥቅጦን ክትድህሎን የብልካን። ውጽኢት ናይ ኣተኣላልያኻ ድማ እዚ ትሪኦ ዘለኻ እዩ። በል፣ ጉሰማ፣ ተስፋይ፣ ጉሰማ እዛ ዘረባ ትወጻ የብላን። እቲ በደል ናታ ጥራይ ጌርና ንወስዶ ኔርና እምበር፣ እቲ በደል ናትካ ኮይኑ እዩ ተረኺቡ። ሕጂ ኸኣ ሕደግ፣ ሰበይትኻ ሕቖፍ፣ ፍትሕ ወዲ ፍትሕ እኒው በላ።